بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح النور، صباح الورد والياسمين. ከመይ ኣለኹም ኩልኹም ኣብ መላእ ዓለም ትርከቡ? እንሻላ ጠይቢን። ኩልኹም ምስ ቤተሰብኩም፣ ምስ ኩሉ ህይወትኩም እንሻላ ተዓላ ጽቡቕ ክትህልዉ ተስፋ እንዳገበርኩ፣ ሎማዓንቲ ጀሚርናዮ ዝነበርና ንእሽተይ ናይ ሱረት ልካፍ። ሱረት ልካፍ ማለት ክገብሮ፣ ሱረት ልካፍ ናይ ኣነባብራ ህይወት ተርኢ ስለ ዝኾነት ጀሚርናዮ ነርና ኣብ ፓርት ቁጽሪ 1 ማለት እዩ። ሕጂ ኸዓ ንእሽተይ ሓደ 10 ደቂቃ ኣለኒ ከዕልለኩም። ሰባሕ ኣልኸይር ተሊኹም ጽቡቕ ነይሩ። እቱ እቱ ተልኩም ተደየለ ድሓር መጺኹም ትርእይዎ ማለት እዩ። ኦኬ፣ ሓደ ሓደ ኣለኹም። ኣህለን ወሳህለን። ሰባሕ ኣልኸይር፣ ሰባሕ ኑር፣ ሓናን፣ ሰባሕ ኑር ኣብ ኣውስትራልያ። ከመይ ሓዲርኩም? ሸላ ጠይቢን። اللهم صل وسلم وبارك على نبينا محمد وعلى آله وصحبه أجمعين. وطبعا ሎማዓንቲ ሰላት ዓለ ነቢ ክነብዝሕ ኣለና ካብ ትማሊ ጀሚርና። እንታይ ኢና ኢልና ነርና ብቐዳማይ እንድሕር ትዝክሩ ኾንኩም? ሱረት ልካፍ ብዙሕ ነገር፣ ብዙሕ ቅሰስ እዩ ዘለዋ፣ ብዙሕ ትምህርቲ እዩ ዘለዋ። ጠብዓን ካብቲ ዝሓለፈ ዘልዓልናዮ ካብ ሱረት ልካፍ ካብ መጀመርታ ማለት እያ፣ ናይ ህይወት መንሃጅ ወይ ድማ መንገዲ ትመርሕ እያ። ስብሓንላህ፣ ቁርኣን ኩሉ ዝመርሕ ከምኡ እንድዩ፣ ላኪን ኣሎ ሓደ ሓደ ከኣ ስብሓንላህ ብጣዕሚ ብዙሕ ነገር ኣብ ሓደ ሱራ ኮይኑ ወይ ብሓንቲ ቦታ ኮይና ሲ ብዙሕ ነገር ትመሃረሉ ነገራት ኣሎ ማለት እዩ። نسأل الله سبحانه وتعالى ካብቲ ኣያቱ፣ ካብቲ ቁርኣን ብዙሕ ነገር ክንመሃር ንረቢ ንልምኖ። ካብ ኣያ 1 ስጋብ ኣያ 18 ገሊጽና ነርና። እታ ሱራ እዛ ሱረት ልካፍ ኣብ ብዙሕ ቅሰስ ከም ዘለዋ ገሊጽና ማለት እዩ። ካብ መጀመርታ ክትጅምር እንከላ ትሒዛ፣ ምዝኻር ዝኣክል እሞ ስጋብ ትኣትዉ ምናልባት ተሊኹም። ሱረት ልካፍ፣ ካፍ ማለት ከኣ በዓቲ ማለት እዩ። ምንታይ በዓቲ ከኣ ተባሂላ? እቶም መናእሰይ፣ እቶም ሸባብ፣ ብዛዕባ ሸባብ እውን ተዛሪብና ነርና። ኣገደስቲ ምዃኖም ኣብ ሓደ ሕብረተሰብ ኮይኖም፣ ሰላም፣ ሰላም፣ ተስፋይ ከመይ ኣለኻ? የቐንየለይ፣ የቐንየለይ። ኩልኹም ኣብ ዘለኹም ሽክረን ባረከላ ፊኩም። Good morning, good morning. እቶም መናእሰይ ኣብ ሓደ ሕብረተሰብ፣ መናእሰይ እንድሕር ጥቁዋት ኮይኖም፣ መናእሰይ ዓላማ ዘለዎም፣ መናእሰይ ተምሃሮ እንድሕር ኮይኖም፣ መናእሰይ ተቐበልቲ ናይቲ ዘሎ ጀነሬሽን ኮይኖም፣ ነዚ ዝመጽእ ጀነሬሽን ተቐበልቲ እንተኾይኖም ዓቢ ጠቕሚ ኣለዎ። መናእሰይ እንድሕር ኣብ በለካ ለኽዓካ ዝውዕሉ፣ መናእሰይ ኣብ ድራግ ዝውዕሉ እንድሕር ኮይኖም፣ ሕጂ ክንሰምዕ ከለና ሲ ክንደይ ኣብዚ ኤውሮጳ ተወሊዶም ዝዓበዩ፣ ኣብ ኣሜሪካ ተወሊዶም ዝዓበዩ፣ ወላ ኣብ ኩሉ ዓለም ጠብዓን፣ ግን ኣብ በቢያ ዓዱ ከይድኩም ክትሪኦም ከለኹም መናእሰያት ኩነታት ትርኢ፣ ደቂ 20፣ ደቂ ገለ፣ ኩሉ ግዜ ብሰበብ ኣብቲ ሕማቕ ዝኣተዎ መንገዲ ተቐቲሎም ክትሪኦም ከለኻ፣ ወይ ኣብ እስር ቤት ክኣትዉ ከለዉ፣ ወይ ድማ ናይ ሳይኮሎጂ ሽግር ገይሮም፣ ጭንቀት ገይሮም ክትርኢ ከለኻ፣ ብጣዕሚ እዩ ዘሕዝን። ምኽንያቱ መንእሰይ እንድሕር ዘይጠቅዩ ሲ ኣብ ሓደ ሕብረተሰብ ሲ፣ መን እዩ ደኣ ተረካባይ ክኸውን? ምኽንያቱ እቲ ከምኣ ኢልካ ዝንበር ነገር የለን። ኩሉ ሰብ ኣረኪቡ እዩ ዝኸይድ። وعليكم السلام ورحمة الله وبركاته. الله يحفظكم. صباح الخير، صباح النور. ስለዚ እቲ መጀመርታ ክንጅምር ከለና ኣብዚ ኣብ ሱረት ልካፍ ብናይ ክብረት ናይ ረቢ፣ ተናእ ናይ ረቢ ጀሚር፣ الحمد لله الذي أنزل على عبده الكتاب ولم يجعل له عوجا። እዚ ኪታብ እዚ፣ እዚ ቁርኣን እዚ ፍጹም ጥርጥር ዘይብሉ፣ ሽግር ዘይብሉ፣ ግልጺ ዝኾነ፣ ብርሃን ዝኾነ፣ ንኽርድኦ ዝደለየ ቀሊል፣ ቀሊል ሃይማኖትን ቀሊል ቁርኣን ምዃኑ፣ ምኽንያቱ ረብል ዓለሚን ኢሉ እዩ፣ ክድበሮ ዝደለየ፣ ክርድኦ ዝደለየ ቀሊል እዩ። ቁርኣን ከቢድ ኣይኮነን። በስ ድሌት ክህልወና ኣለዎ። ስለዚ قيما لينذر بأسا شديدا من لدنه ويبشر المؤمنين الذين يعملون الصالحات أن لهم أجرا حسنا። ኣብዚ ኣያ እዚ ንባዕሉ ምስዚ 10 ዙልሕጃ ዘዕለልናዮ ማለት እዩ። قيما لينذر بأسا شديدا من لدنه ويبشر المؤمنين፣ ነቶም ኢማነኛታት ከኣ ረብል ዓለሚን ይብሽሮም ኣሎ። ቡሽራ ኣለኩም፣ ኣብሽሩ፣ ብዙሕ ነገር ጽቡቕ ይጽበየኩም ኣሎ። እንድሕር መዓስ እዩ ግና እዚ? እንድሕር በቲ ረቢ ዝበለና ኸይድና፣ በቲ ቁርኣን እንተኸይድና ማለት እዩ። وبشر المؤمنين الذين يعملون الصالحات أن لهم أجرا حسنا። ኩሉ ግዜ ኸይር ዝሰርሕ እንድሕር ኮይኑ፣ رب العالمين ኣጅር ኣቐሚጡሉ ኣሎ። ያኒ ሓታ ኣብቲ ሓሰናት ከቐምጠልና ከሎሲ ከምቲ ሰይኣት ከማን ኣይኮነን። ሓንቲ ጌጋ ተጌርካ ሓንቲ ጌጋ እያ ትጸሓፍ። ሓንቲ ጽቡቕ ጌርካ ግን 10፣ 20፣ 30፣ 70፣ 100 رب العالمين ዕጽፊ ዕጽፊ ይገብረልና። ንምንታይ? በቲ ጌጋና ዝኸደና ተንኸውን ኣየዋጸናን ነይሩ። እንሆ ንሕና ብዙሕ ተጋጌቲ ኢና። ስለዚ رب العالمين ገሊጹልና ኣብዚ ኣያት እዚ ማለት እዩ፣ ናይዞም መናእሰይ እዚኦም፣ እዞም ሸባብ እዚኦም ኣብቲ ሕብረተሰብ ምስ ረኣይዎ ሕማቕ ነገር ክግበር እንከሎ፣ ይትረፈና፣ እዚኦም ህዝብና ንረቢ ኣይግዝእን ዘለዉ። ስለዚ፣ ክንከይድ በቃ ንኺድ፣ ሂጅራ ንግበር ኢሎም ይኸዱ ማለት እዮም ናብቲ በዓቲ። ስለዚ እንታይ፣ رب العالمين وينذر الذين قالوا اتخذ الله ولدا፣ እቶም ቆልዓ ኣለዎ ዝብሉ ንዓቶም እውን ኣጠንቂቕዎም ማለት እዩ። ድሕሪኡ፣ أم حسبت أن أصحاب الكهف والرقيم كانوا من آياتنا عجبا። እዚኦም መናእሰይሲ ኣብ በዓቲ ኸይዶም رب العالمين ንብዙሕ ዓመታት ኣደቂስዎምሲ ንምንታይ ዝገርመኩም? ረቢ እንድሕር ኩሉ ዝገብር ዝኽእል ኮይኑሲ ንምንታይ ትግረሙ ኢሉና رب العالمين። إذ أوى الفتية إلى الكهف فقالوا ربنا آتنا من لدنك رحمة وهيئ لنا من أمرنا رشدا። ረቢ ለሚኖም እዞም መናእሰይ እዚኦም ካብቲ ዘለናዮ ሕማቕ ቦታ መጺና ኣለና እሞ ባዕልኻ ሓግዘና ኢሎም ለሚኖም ንረቢ العالمين። ሪኢኹም፣ ረቢ ኸዓ ሓፊዝዎም ኣብቲ በዓቲ ንክንደይ ዓመታት እዩ፣ ቁጽሪ ዘይብሉ ዓመታት፣ ደቂሶም ማለት እዮም። ግን ኣይሞቱን። ምስቲ ከልቦም፣ ምስቲ፣ ያዕኒ ጸሓይ እንዳኣተዎም ረቢ العالمين ተኣምር ዝኾነ ንኩሉ ሰብ፣ በዚ ጉዳይ እዚ ክርድኣና ናይ ረቢ ዓዘማ ማለት እዩ ኣውሪዱልና። ንረሱል صلى الله عليه وسلم ከዓ እዚ ኣያ እዚ ኣውሪድሉ። ብዙሓት ኣህለል ኪታብ ይሓትዎ ነይሮም። እዞም ኣህለል ኪታብ የሁዳውያንን ነሳራን ብዛዕባ እዞም መናእሰይ እዚኦም እስከ ንገረና፣ ናይ ብሓቂ ነቢ ተኾንካ ኢሎም ሓቲቶሞ። ረሱል صلى الله عليه وسلم ከዓ ኣይፈልጥን እዩ፣ ረቢ ዝነገሮ ተዘይኮይኑ እምበር ኣይፈልጥን። ረቢ العالمين ከዓ ኢልዎ፣ نحن نقص عليك نبأهم بالحق إنهم فتية آمنوا بربهم وزدناهم هدى። እዞም ፊትያ እዚኦም ብረቦም ኣሚኖም፣ ረቢ العالمين ከዓ ጽቡቕ ሂብዎም፣ ንሕና ባዕልና ክንነግረካ ኢሉ ረቢ العالمين ነጊርዎም ማለት እዩ። وإذ اعتزلتموهم وما يعبدون إلا الله فأووا إلى الكهف ينشر لكم ربكم من رحمته ويهيئ لكم من أمركم مرفقا። ገሊጹልና ማለት። ድሕሪኡ وترى الشمس إذا طلعت تزاور عن كهفهم وإذا غربت እንታይ ማለት እዩ? ኣብ ጸሓይ ኣብቲ ካህፍ ናቶም፣ ኣብቲ በዓቲ ናቶም፣ ይኣትዎም ከም ዝነበረ ጸሓይ ረቢ العالمين ሲ ተንከባኺቡ እዚ ኩሉ ዓመታት ተቐሚጦም ማለት እዮም። وتحسبهم أيقاظا وهم رقود። ክትሪኦም ከለኻ ዘለዉ ብህይወት ይመስሉ፣ ግን ደቂሶም እዮም፣ ኣደቂስዎም። ያዕኒ ረቢ العالمين ونقلبهم ذات اليمين وذات الشمال وكلبهم باسط ذراعيه። ከልቢ ንባዕሉ ልክዕ ከምዚ ኮፍ ኣባህላ ከልቢ ኢዱ ኣደቂሱ ኮፍ ክብል እንከሎ ከምኡ ዓይነት ገይሩ ማለት እዩ። ሕጂ፣ ኣብ ምንታይ በጺሕና ማለት እዩ? ኣብ ቁጽሪ 19 ኣያ ኢና በጺሕና ዘለና። ኣላህ سبحانه وتعالى እንታይ ኢሉ? وكذلك بعثناهم ليتساءلوا بينهم قال قائل منهم كم لبثتم قالوا لبثنا يوما أو بعض يوم قالوا ربكم أعلم بما لبثتم فابعثوا أحدكم بورقكم هذه إلى المدينة فلينظر أيها أزكى طعاما فليأتكم برزق منه وليتلطف ولا يشعرن بكم أحدا። ስለዚ፣ ኣብዚ ኣያ እዚ ማለት እዩ፣ ረቢ العالمين ምስ ተስኡ ማለት እዮም። ሕጂ ብዙሕ ዓመታት እንዲዮም ደቂሶም። እቲ ዝደቀስሉ ዓመታት ከዓ፣ ኩሉ ገሪምዎም ማለት እዩ። እቲ ሰብ እንታይ ይብል ነይሩ? ምስ ተስኡ ማለት እዮም። ኣብቲ ካልእ ዝመጽእ ዘሎ ኣያታት ክነግረና እዩ። وكذلك بعثناهم ليتساءلوا بينهم قال قائل منهم። ኣብዚ ምስ ገለጸና፣ إنهم إن يظهروا عليكم يرجموكم أو يعيدوكم في ملتهم ولن تفلحوا إذا أبدا። ስለዚ እቲ ምድቃሶም ረቢ العالمين ተኣምር ገይርዎ። ያዕኒ እንታይ ማለት እዩ? ረቢ የርእየና ኣሎ ንሕና ከምቲ ህይወት ዝሃበና፣ ከምቲ يوم القيامة ዘትስአና፣ ከምቲ ዘሙተና ሩሕና ዝወስዶ፣ ንማንም ከኣ ከምኡ ክገብር ጎይታና ወይ ፈጣሪና ሲ ተኣምር ከርእየና ንዓና ስለ ዝኾነ፣ ምኽንያቱ ብኸምኡ ኢና ክንፈልጦ ንኽእል እንታይ ዓይነት ጌታ ምዃኑ ክንፈልጥ ማለት እዩ። ስለዚ وحين استيقظ الفتية طلبوا الطعام فيعلمنا፣ ምስ ተስኡ ማለት እዮም። ኖርማል ሓደ ሰብ ደቂሱ ክትስእ እንከሎ ኖርማሊ ጥሜት ይስምዓካ፣ ናብ መግቢ ኢኻ ክትበልዕ ትጓየ ማለት እዩ። ስለዚ እንኳን እዚኣቶም ከዓ ብዙሕ ዓመታት ደቂሶም ማለት እዮም። ወዓለይኩም ሰላም ወራሕመቱላሂ ወበረካቱ። ኣህለን ቢኩም ኩልኹም። ኣህለን ቢኩም ወመርሓበን ቢኩም። ሰባሕ ኣልኸይር፣ ሰባሕ ኣኑር ኩልኹም። ጥሩ ከመይ ኣለኻ ሓቢበቲ? ወዓለይኩም ሰላም ጃዕፈር ኩልኹም። ሽምኩም ምጥቃስ ተጀሚረ ከይዘከርክዎ ሰብ ከብል ስለ ዘይደሊ ኩልኹም ኣህለን ቢኩም። ኦኬ። ስለዚ ምስ ተስኡ መግቢ ሓቲቶም ማለት እዮም። እዚ ኸዓ እንታይ የምህረና ንዓና ማለት እዩ? فيعلمنا الله أنه لم يحرم ابتغاء أزكى الطعام። ያኒ ምስ ተስኡ፣ وكذلك بعثناهم ليتساءلوا بينهم قال قائل منهم كم لبثتم قالوا لبثنا يوما أو بعض يوم قالوا ربكم أعلم بما لبثتم فابعثوا أحدكم بورقكم هذه إلى المدينة فلينظر أيها أزكى طعاما فليأتكم برزق منه وليتلطف ولا يشعرن بكم። ሕጂ ምስ ተስኡ ማለት እዮም። وكذلك بعثناهم ليتساءلوا። ተሲኦም ሲ ክንደይ ኢና ጌርና ኣብዚ በዓቲ ደኣ ኢሎም ማለት እዮም። قال قائل منهم ካብኣቶም እንታይ ኢሉ? قالوا لبثنا يوما أو بعض يوم። ሓደ መዓልቲ ወይ ክልተ መዓልቲ ይመሲልዎም ንሳቶም፣ ግን ብዙሕ ዓመታት እዮም ደቂሶም ኣብኡ። ምክንያቱ ከምኡ ከም ምዃኑ ከዓ ምስ ወፁ ናብቲ ሕብረተሰብ እዮም ክፈልጥዎ ማለት እዩ። ስለዚ ምስ ከምኡ እንታይ ኢሎም ምስ ተስኡ እንታይ ይብሉ? ንሓዲኡ እንታይ ይብሉ? ኪድ በል መግቢ ግዝኣልና፣ በቲ ናይ ቀደም ዝነበረ ገንዘብ ምስኦም ሒዞም ዝነበሩ መግቢ ግዝኣልና። بورقكم إلى المدينة فلينظر أيها أزكى طعاما፣ እቲ ዝጠዓመ መግቢ ኣምፅኣልና። ስለዚ ንሕና ሓታ ዘምህረና ማለት እዩ፣ ዝኾነ ጥዑም መግቢ ክትደሊ፣ ዝበለፀ መግቢ ክትበልዕ ሲ ከም ዘይክልከልና። فكذلك سنن الحياة وترشدنا شريعة الله أن الصالحين حتى تأتيهم المنية لا تقام على مقابرهم المساجد። ሕጂ ጠብዓን እዚኣቶም ተሲኦም እንደገና ሞይቶም እንድዮም፣ ግን ሽዕኡ ምስ ከዱ ማለት እዮም፣ ያኒ ረብል ዓለሚን ኣደቂስዎም፣ እንደገና ሓፊዝዎም ነዊሕ እዋን ማለት እዩ። ምስ ተስኡ ከይተቐየሩ፣ ከይተበላሸዉ፣ ከይጨነዉ፣ ምንም ከይኮኑ፣ በቃ ከምዚ ሕጂ ትማሊ ዝደቀስዎ ዓይነት ማለት እዩ። كم من الوقت مكثنا نائمين፣ ከም ክንደይ ኢና ደቂስና ኢሎም ማለት እዮም። بعضهم مكثنا يوما أو بعض يوم። وقال آخرون التبس عليهم الأمر فوضوا علم ذلك إلى الله فربكم أعلم بالوقت الذي مكثتموه فأرسلوا أحدكم بنقودكم الفضية هذه إلى مدينتنا فلينظر أي أهل المدينة أحل وأطيب طعاما فليأتكم بقوت منه وليتلطف في شرائه مع البائع حتى لا ننكشف ويظهر أمرنا ولا يعلمن بكم أحدا من الناس። ሕጂ ኪዱ መግቢ ግዛእ ኢሎም ንሓዲኡ ምስ ሃብዎ በቲ ዝነበሮ ገንዘብ ብሩር ማለት እዩ። እምበኣርከስ ተጠንቀቕ ከይፈልጡና፣ እዞም ሰባት እዚኦም ከይፈልጡና፣ ምክንያቱ ካብ ህዝቦም፣ ወዓለይኩም ሰላም ወራሕመቱላሂ ወበረካቱ ጀሚዓን፣ ካብ ህዝቦም፣ ካብቲ መንግስቲ ዝነበረ፣ ካብ ኩሉ ሃዲሞም፣ ምክንያቱ ሽርክ ስለ ዝገብሩ ዝነበሩ፣ ይትረፈና እዚ ህዝቢ ኢሎም ስለ ዝኸዱ፣ ንሶም መሲልዎም ቁሩብ ግዜ ደቂሶም ዝተስኡ መሲልዎም፣ እቲ ናሃቶም ክፍለ ዘመን መሲልዎም፣ ግን ኣብቲ ናቶም ክፍለ ዘመን ኣይኮኑን ተሲኦም። ክንደይ ክፍለ ዘመን ምስ ሓለፈ እዩ ማለት እዮም ተሲኦም። እንደገና ምስ ከዱ እንታይ ተባሂሎም? እምበኣር ኪድ እሞ ጥዑም ምግቢ ምጻልና፣ ግን ተጠንቀቕ ከይፈልጡኻ፣ ከይፈልጡና፣ ጉዳይና ከይንርከስ ገለ ኢሎም ማለት እዮም። ምክንያቱ ሃዲሙ ዝኸደ ይፈርሕ ማለት እዩ። እንታይ እዮም ክገብሩና ኢሎም ተሻቒሎም ማለት እዮም። ሕጂ ክትገዝእ እንከለኻ መግቢ ኢሎሞ ነቲ ከይዱ ዝገዝእ ማለት ተጠንቀቕ ኢኻ ምስቲ ገዛኣይ፣ ምስቲ ሸያጣይ መግቢ ትገዝእ ካብኡ፣ ከይፈልጠካ ኢሎም ማለት እዮም። ስለዚ وينصح الله عبده ورسوله صلى الله عليه وسلم فيقول: لا تشغل بما يتداوله أهل الكتاب السماوية عن عدد الفتية الكهف، فالله تعالى أعلم، ولن أنشغل بالهدف العظيم من ضرب الله تعالى لآياتهم وما فيها من صلاح وفلاح المؤمنين. ሕጂ እንታይ ማለት እዩ? ረብል ዓለሚን እዞም መናእሰይ እዚኦም ሸውዓተ ድዮም ነይሮም፣ ሸሞንተ ድዮም ነይሮም፣ ትሽዓተ ድዮም ነይሮም፣ 10 ድዮም ነይሮም ዝብል ብዙሕ ዲስካስ ከምኡ ኣሎ፣ ወይ ድማ ክርክር ኣሎ ማለት እዩ ብዛዕባኡ። ብሕልፊ ኣብ ናይ ኣህለል ኪታብ፣ ኣብ ናይ የሁዳውያንን ኣብ ነሳራን መጻሕፍቶም ከምኡ ብዛዕባኦም ዝገልጽ ስለ ዘሎ፣ ንረሱል ሰለላሁ ዐለይሂ ወሰለም ረቢ እንታይ ኢልዎ? እዚ ኣይኮነን እቲ ቀንዲ ንስኻ ከሻቕለካ ዝግባእ። ክንደይ ነይሮም፣ ክንደይ፣ ግን እዚ ናይ ረቢ ተኣምር ምዃኑ በቲ ተኣምር ጥራይ ተገሪምካ ተጠቐመሉ። ምክንያቱ ንሕና ሓደ ሓደ ግዜ፣ ብዙሕ ግዜ ካብቲ ዓላማና ወፂና ኣብ ዘየድልየና ዓላማ ንኣቱ ማለት እዩ። ሕጂ ኩሉ ግዜ እቲ ዓላማና እንታይ እዩ? ኩሉ ግዜ ፎከስ ክንገብር ኣለና። እንታይ እዩ ድሌተይ ኣነ? እንታይ ክገብር ዝደሊ? ኣብዚ ህይወት እዚ እንታይ እየ? እንታይ ተጠቒመ ክኸይድ ዝደሊ? እዚ ኩሉ ግዜ ዘከርቲ ክንከውን ኣለና። ስለዚ ኣብቲ መንጎ ዓላማኻ ከኣ ብዙሕ ነገር ይመጸካ ማለት እዩ። ብዙሕ ሽግራት፣ ብዙሕ ጸገማት፣ ዘይሓሰብካዮ፣ ኣብ ፕላን ዘየእተኻዮ፣ ብዙሕ ነገር ስለ ዝመጽእ፣ ንዕኡ መተዓናቐፊ ከይኮነካ፣ ኩሉ ግዜ እቲ ዓላማ ናትካ እንዳተዘከርካ ክትከይድ ከም ዘለካ ዝምህረና ማለት እዩ። ንረሱል ሰለላሁ ዐለይሂ ወሰለም ከዓ ከምኡ ኢልዎ ረብል ዓለሚን። ያ ሙሓመድ፣ ክንዲኦም ነይሮም እዞም መናእሰይ እዚኦም፣ ኣይትሻቐል። ከምቲ ኣህለል ኪታብ ንዓኻ ዝሓቱኻ ዘለዉ፣ ረቢ እዩ ዝፈልጥ ኤግዛክት ክንደይ ከም ዝነበሩ። ሽዱሽተ ድዮም፣ ሸውዓተ ድዮም፣ ሸሞንተ ድዮም፣ ትሽዓተ ድዮም ዝብል ቲዮሪ ዘሎ ረቢ ጥራይ እዩ ዝፈልጥ። ክንደይ ዓመታት ተቐሚጦም፣ 950 ዓመት ድዮም፣ 50 ዓመት ድዮም፣ 100 ዓመት ድዮም፣ 1000 ዓመት ድዮም፣ እዚታት ኣየሻቕለካ ዝብል ማለት እዩ። ስለዚ እስኻ በቲ ዓላማ ቀንዲ ዝመጻኻዮ ንዑ ጥራይ። ረሱል ዐለይሂ ሰለም ዓላምኡ እንታይ እዩ ነይሩ? ዳዕዋ ክገብር፣ ንሰብ ከፍልጥ ሓቂ፣ ኣብቲ ዘሎ ዕድሚኡ ክጥቀመሉ። ምክንያቱ ዘለኣለማዊ ኣይኮነን፣ ነባራይ ኣይኮነን። እቲ ዲን ሰብ ኩሉ ሰብ ተረዲእዎ፣ እቲ ሓላሉን ሓራሙን ፈሊጡ፣ እንታይ እዩ ዝጽበዮ ዘሎ የውመል ቅያማ፣ እንታይ እዩ ዝጽበዮ ዘሎ ኣብ ቀብሪ፣ እንታይ ተገይሩ እዩ ክዕወት ዝኽእል፣ እንታይ ተገይሩ እዩ ዘይዕወት፣ ተዓዋታይ ዝኸውን፣ ሽርክ እንታይ እዩ፣ ኩፍሪ እንታይ እዩ፣ ኒፋቅ እንታይ እዩ፣ ኩሉ ነገር ኣምሂሩና ረሱል ዐለይሂ ሰለም። ሓንቲ ነገር ከምዚ ሕጂ ኣብ ሓጅ ማለት እዩ፣ ረሱል ዐለይሂ ሰለም ኣብ ሓጅ መጨረሻ ሓጀተል ወዳዕ መሰናበቲ ሓጅ ዝገብሮ ማለት እዩ። ከምዚ ሕጂ እዚ እዋን እዚ ረሱል ዐለይሂ ሰለም ወፂኡ ኣብ ዓረፋ፣ ጀበል ዓረፋ፣ ኣብዚ ሕጂ ሓጅ ዝጠጠው ዝብልሉ፣ ነዚ ኩሉ ሰብ ሓቲትዎ ማለት እዩ። ኣነሲ ኣብፂሐልኩም ዶ? ኣነ እተለኣክዎ መልእኽትስ ኣብፂሐልኩም ዶ? እንቱም ህዝቢ ነጊረኩም ዶ? ኢሉ ሓቲትዎም ረሱል ዐለይሂ ሰለም። ምክንያቱ በዓል ኣማና እዩ፣ በዓል ሓላፍነት እዩ። ጽባሕ ንግሆ ንምንታይ ያ ሙሓመድ ሰለላሁ ዐለይሂ ወሰለም ኣጉዲልካ ክበሃል ኣይደልን እዩ። ማንም ካብቲ ኡማ ናሃቱ ኣይነገርካናን ኣየብጻሕካልናን፣ ንምንታይ ዘይነገርካና ተባሂሉ የውመል ቅያማ ክሕተት ኣይደልን ነይሩ። ስለዚ እንታይ ኢሉ ሓቲትዎም ማለት እዩ? ኣብጺሐ ዶ ግቡአይ? ገይረልኩም ዶ? ረብል ዓለሚን ብኣያ ቁርኣን ኣውሪዱና፣ "اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا" ዝብል ወሪዱ ኣያ ማለት እዩ። መጠረሽታ ኩሉ፣ በቃ ኩሉ ቁርኣን ኩሉ ዘጠቓለለ ሕጊ ዘድልየኩም ነገር ኣውሪደልኩም ኣለኹ ኢሉና ረቢ። "اليوم أكملت لكم دينكم"፣ ዲን ናትኩም ወዲኤልኩም ኣለኹ፣ ፐርፌክት ገይረልኩም ኢሉና ረብል ዓለሚን። "وأتممت عليكم نعمتي"፣ እቲ ንዕማ ናተይ ከኣ ሙሉእ ገይረልኩም ኣለኹ። "اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا." እቲ እስልምና ከዓ ሃይማኖት ከም እስልምና ንዓኻትኩም ረድየልኩም ኣለኹ ክትክተልዎ ኢሉና ረብል ዓለሚን። ወረሱል ዐለይሂ ሰለም ከዓ ነዚ ኩሉ ሰብ ሓቲትዎም፣ ኣብፂሐልኩም ዶ ኢልዎም፣ በሊቐኩም ዶ፣ ኣብፂሐልኩም ዶ ኢልዎም። እዎ ያ ረሱሉላህ በሊቕካና ኢሎም ኩሎም መሊሶምሉ። ያዕኒ ወላ ሓንቲ ዘጉደልካና ነገር የብልካ። "اللهم إني بلغت، اللهم فاشهد" ኢሉ ማለት እዩ። ረቢ ኣብ ዓረፋ፣ ያ ረቢ መስክር ባዕልኻ፣ ኣነ ኩሉ ዝበልካኒ ከም ዘብጻሕኩሉ ነቲ ህዝቢ፣ ነቲ ዝነበረ ኣብቲ እዋንቲ ማለት እዩ። ስለዚ ረሱል ዐለይሂ ሰለም ጋና ዳዕዋ እንዳገበረ እንከሎ ኣብቲ ዳዕዋ ናሃቱ ፎክስ ገይሩ መታን ክኸይድ፣ ካብቲ ዓላምኡ መታን ከይወፅእ ኩሉ ግዜ ረብል ዓለሚን ይነግሮ ነይሩ ማለት እዩ። ስለዚ ኩሉ ግዜ ኣብ ዓላማና ኩሉ ግዜ ክንዘኻኸር ኣለና። ነብስና ነታ ዓላማናስ እንታይ እያ? ነዛ ዱንያ ድያ? ንኣኼራ ድያ? እዚኣ ዱንያሲ ነቲ ኣኼራ ድና ንጥቀመላ ዘለና ወላስ ነዛ ዱንያ ጥራይ ኢና ንጥቀመላ ዘለና? ምክንያቱ ነዛ ዓለማዊት ብጣዕሚ መዐሸዊት እያ። ንዓለም ጥራይ ምንባር ዓሻ እዩ። ካባይ ጀሚሩ ኩላትና ዓሻሹ ኢና። ነዚ ዓለም ጥራይ ንነብር እንድሕር ኮይና ብጣዕሚ ዓሻሹ ኢና። ምክንያቱ እዚ ዓለም እዚ ንእሽቶ እያ፣ ሓጻር ግዜ እያ። ብጣዕሚ ኢና ድማ ክንጉዳእ። ነዛ ናይ ዓለማዊት ጥራይ ክንነብር እንድሕር ኮይናሲ ብዙሕ ተበዲልና፣ ብዙሕ ነገር ንርኢ ኣለና፣ ብዙሕ ራይት ዘይኮነ፣ እዚ ኩሉ ብዓለም ዘሎ ወዲ ሰብሲ፣ ገሊኡ ሃፍታም፣ ገሊኡ ዝቐለጠ ሃፍታም፣ ገሊኡ ዝቐለጠ ድኻ ክኸውን ከሎ፣ እቲ ድኻ ድኻ ኮይኑሲ፣ ኣብዛ ዓለም እዚኣ ብከምኡ ኣሕሊፍዋ ክኸይድ፣ እሞ በቃ ብኡ እዚኣ ዓለም እዚኣ ጥራይ ክትከውን ከመይ ገይሩ? ብጣዕሚ፣ እንታይ ሽሙ፣ ወፅዓ ኮይኑ ይስማዓካ። ስለዚ ንዕኡ እዩ ድማ ረብል ዓለሚን ብኩሉ ነገር ክፈትነኩም እየ ብዛ ዓለም እዚ፣ ብፅቡቕን ብሕማቕን፣ ብድኽነትን ብሃፍትን፣ ብመልክዕን ብዘይመልክዕን፣ ብኩሉ ነገር፣ ብቆልዑት፣ ብሰበይቲ፣ ብሰብኣይ ኢሉና። መጠረሽትኡ ግን እቲ ተዓወተሉ ነቲ ቀንዲ ዓላምኡ ዝተጠቐመሉ እዚ ነገራት እዚ ማለት እዩ። ነቲ ዝመፅእ ዓላማ፣ ነቲ ዝመፅእ ህይወት፣ ዘለኣለማዊ ዝኾነ ህይወት ንዑ ኢና ክንሰርሕ ዘለና። እዚኣ ዓለምሲ ንዑ ኢና ክንጥቀመሉ ዘለና ማለት እዩ። ባረከላ ፊኩም፣ ጀዛኩሙላ ኸይር። ስለዚ ከምኡ ኢልዎ ንረሱል ሰለላሁ ዐለይሂ ወሰለም፣ እዚኦም መናእሰይ እዚኦም እንታይ እዮም? ويأتي أمر الله لنا تكملة لمنهج حياتنا فيقول سبحانه: حتى تفلحوا يا عبادي. أمورك في الحياة الدنيا عليك أن تستعين بي، فكل أمور الدنيا تصنع بمشيئتي وأمري، فلا تقل إني سوف أفعل هذا غدا، ولكن قل إن شاء الله، وانشغل بذكري. هذا منهج لأمور حياتنا كلها، فإذا التزمنا به كان الفلاح والنجاح بأمرنا. طبعا እዚኣ፣ ኣብዛ ነጥቢ እዚኣ ኢና ጠጠው ክነብል ማለት እዩ። ግዜ ስለ ደየለ፣ ናብ ስራሕ ክኣቱ እየ። ረቢ ኸዓ እንታይ ኣዚዙና ማለት እዩ? ንሕና ኩሉ ግዜ ንገብሮ ሲ بمشيئة الله ምዃኑ፣ በቃ ብናይ ረቢ ድልየት እዩ። እንታይ ክትገብር ኢኻ? እንሻላ ኣብ ዱዓ ጥራይ እየ በስ ክላወበኩም ዝደሊ። ኣብ ዱዓ ጥራይ ኢና እንሻላ ክንብል ዘይብልና። ንኣብነት اللهم اغفر لنا وارحمنا፣ ወይ ድማ እከለ ረቢ የስላሓዮ፣ ረቢ ይወፍቆ፣ እንሻላ ኣይንብልን ኢና። ድሕሪ ዱዓ ኩሉ ግዜ እንሻላ ኣይንበል። ብዙሕ ግዜ ዱዓ ክትገብሩ ከለኹም የስተውዕለሉ እየ፣ ክትፅሕፉ ከለኹም፣ ረቢ ይወፍቕኪ፣ ረቢ ከምዚ፣ ወረቢ ከምዚ ኢልኩም ድሕሪ መጠረሽቱ እንሻላ ትብሉ። እቲኣ እንሻላ ነታ ዱዓ መባላሸዊት እያ። ለኣኑ እንታይ ማለት እያ? ረቢ እንሻላ ተደሊኻ ተቐበሎ፣ ተደሊኻ ኣይትቐበሎ ማለት እዩ። ኣብ ዱዓ እንሻላ ኣይንብልን ኢና። እንታይ ደኣ ንብል? اللهم اغفر لنا وارحمنا وتب علينا። እንሻላ اغفر لنا ኣይንብልን። እንታይ ደኣ? اللهم آمين። ስለዚ እዚኣ ሓደራ ንኩሉ ህዝቢ ይላወቦ ማለት እዩ። ምክንያቱ ወላ ንነብስኹም፣ ወላ ንኻልእ፣ ወላ ንደቅኹም ዝኾነ ዱዓ ክትገብሩ ከለኹም ዝተዕልቕዎ ኣለኹም፣ ሙዓለቅ ይኸውን ኣሎ። ያኒ እንሻላ ማለት እኮ بمشيئة الله፣ ብናይ ረቢ ድልየት ማለት እዩ። ኣብ ዱዓ እንሻላ ኣይትበሉ ኢሎም ዑለማ። ኣብ ካልእ ግን ኩሉ ነገር እንሻላ ንብል። ክትመጽእ ዲኻ ጽባሕ? እንሻላ ረቢ ይወፍቐና። ስለዚ ኣነ ይዝከረኒ ቆልዑት ከለዉ ደቀይ ማለት እዩ፣ ኣናእሽተይ ከለዉ ኩሉ ግዜ እቲ እንሻላ እንታይ ይመስሎም ነይሩ? ከምዚ እንሻላ ተልካ ዘይትገብረሎም ይመስሎም ነይሩ። ሕጂ እንታይ ይብሉ ማለት እዮም? ኣናእሽተይ ከለዉ፣ ናብ ገለ ክንከይድና እንድሕር ኢለዮም መሰለን፣ ወይ ናብ መሐንበሲ ክንከይድ ኢና፣ ወይ ገለ መዛወሪ ክንከይድ ኢና፣ ወይ እንተልካዮም፣ እንሻላ ተልካዮም፣ እንሻላ ህዮ፣ እለ እንሻላ ነይ ይብሉ ነይሮም። ብስዊድን ማለት እዩ። እንሻላ ሕራይ ድዩስ ወላ እንሻላ ኖ ማለት እዩ። ምክንያቱ ኩሉ ግዜ ብዙሕ ሰብ እንሻላ ኢልዎም ኣብ ተግባር ደየውዕለሎም ተወላዲ ይኸውን ማለት እዩ። ሕጂ ይጠራጠሩ። ፈዳኢመን ኩሉ ግዜ ኣነ ይገልጸሎም፣ እንሻላ ንብል ንኩሉ ነገር ግን ከም ትሓስብ ክትገብር ከም ዘለካ። ምክንያቱ እቲ እንሻላ ማለት ሲ ዝኾነ ሽግር ከጋጥመካ ይኽእል፣ ወይ ረቢ ደልዮ ድዩ ደልዮን ኣይትፈልጥን። ኩሉ ግዜ ዝኾነ ነገር፣ እዚ ከዓ መንሃጅ ሓያ ማለት እዩ። ኣብ ህይወትና ኩሉ ንዝኾነ ነገር ብሓይሊ ረቢ ብኢዝኒላህ ስለ ዝኾነ ብድልየትና ጥራይ ኣይኮነን ማለት እዩ። ንሕና ብድልየትና ጥራይ ይመስለና፣ ኣይኮነን። ስለዚ፣ ብሓይሊ ረቢ ስለ ዝኾነ እንሻኣላህ ንዝኾነ ነገር እንሻኣላህ ክንብል ኣለና። ኢላ ኣብ ዱዓ፣ ኣብ ዱዓ ግን እንሻኣላህ ኣይንብል። በጃኹም እዚኣ ንኩሉ ሰብ እውን ኣተሓሳስብዎ። ንስኻትኩም ሰሚዕኩም ኣለኹም፣ 20 ሰባት ኣለኹም ኣብዚኣ። ን20 ሰባት ከዓ ንገርዎም ከምኡ ኢልኩም፣ 20 ሰባት ከዓ ከምኡ ኢሎም ይነግርዎም። ከምዚ እንዳበለ እቲ ዕልሚ ዝዝርጋሕ ማለት እዩ። እንሻኣላህ ዝበሃል ኣብ ኩሉ ነገር ኢላ ኣብ ዱዓ። ኣብ ዱዓ ግን ንዕኡ ነቲ ዱዓ ጠጠው የብሎ ማለት እዩ። ጠብዓን እቲ ሰብ ከምኡ ክብል ከሎ እንሻኣላህ ብሓይሊ ረቢ ማለት እዩ። ግን ኣብ ዘይቦትኡ ተኮይኑ ዕልሚ የድልየና። ኣብ ዘይቦትኡ ዘይበሃል ከዓ ኣይበሃልን እዩ። ስለዚ እንሻኣላህ ማለት፣ ኣብቲ ካልእ ሕጂ ንኣብነት፣ እንድሕር ክኢለ እንሻኣላህ ዳሕራይ፣ ምሸት ክመፀኩም እየ፣ ላይቭ ክኣቱ እየ ይብለኩም እንሻኣላህ። ምክንያቱ ፕሮሚስ ምግባር ዘይኮነ ወይ ድማ፣ ርግፀኛ ኮንካ፣ ምክንያቱ ኣይፍለጥን። ኣነ ድሕሪ መቕሪብ ወይ ድሕሪ ዒሻ ክኣቱ ይሓስብ፣ ላኪን ካልእ ዘጋጥመኒ ሽግር ክመፅእ ይኽእል፣ ህይወት ትውዳእ ትኸውን፣ ኣይፈልጥን እዩ ወዲ ሰብ። ስብሓንላ፣ መዓስ እዩ ኩሉ ነገር ጠጠው ዝብል? ስለዚ ኩሉ ግዜ እንታይ ትገብር ማለት እዩ? ብመሺኣትላህ ተተሓሕዞ። ኣብዚ ኣያ ናይ ሱረት ልካህፍ፣ ወላ ተቁሉነ ልሸይእ ኢኒ ፋዒሉን ዛሊካ ቀዳ ኢላ ኣን የሻእ ኣላህ። ረብል ዓለሚን ፅባሕ እዚ ክገብር እየ፣ ድሕሪ ፅባሕ እዚ ክገብር እየ፣ ንዓመታ ከምዚ ክገብር እየ ኢልካ ጠጠው ኣይትበል። እንታይ ደኣ ትብል? እንሻኣላህ። ንዓመታ ንኣብነት፣ እዚ መደብ ሰፊሕ ገይረ፣ ከምዚ ናይ ቆልዑት ፕሮግራም ክቐርበልኩም ኢለ እንሻኣላህ። ያዕኒ ስጋብ ሕጂ ኣይተሳኽዓለይን፣ ግዜ ረኸብኩን ዘለኹ፣ ላኪን እንሻኣላህ ንያ ኣለኒ ከም ዘለኒ ገሊፀ ማለት እዩ። ረቢ እንድሕር ወፊቑኒ፣ ክገብሮ ማለት እዩ። ስለዚ እንሻኣላህ ማለት፣ ናይ ትሕቲ ረቢ፣ ብድልየት ናይ ረቢ ማለት እዩ። ኩሉ ግዜ፣ ከምኡ ክንብል ኣለና። ኣብ ዱዓ ግን ሓደራ ደጋጊመልኩም ከይትርስዑ፣ ኣብ ዱዓ ኖ፣ ኣብ ዱዓ ኖ፣ ኖ ኣይበሃልን እዩ። اللهم اغفر لنا وارحمنا وتب علينا، اللهم آمين። ኣሚን ኢልና ንጨርሶ ማለት እዩ። ዱዓ ክኸውን ከሎ ኣብ ዱዓ ተጀመረ፣ ኣብነት ሓደ ሰብ ረቢ ይህዲኻ፣ ረቢ ይወፍቕካ፣ ወደይ፣ ትምርቆ ንኣብነት ከምዚ ኢልካ፣ ረቢ የስልሕኻ፣ እንሻኣላህ ኣይትብልን ኢኻ። ረቢ የስልሕኻ፣ ረቢ ይወፍቕካ ኢልካ፣ መጠረሽትኡ እንሻኣላህ ኣይትድምድሞን ኢኻ፣ ወይ ድማ እንሻኣላህ ረቢ የስልሕኻ ኣይትብሎን ኢኻ። እንታይ ደኣ ረቢ የስልሕኻ፣ ኣላሁማ ኣሚን። ስለዚ ባረከላህ ፊኩም ወጀዛኩሙላህ ኸይራን ኸይረል ጀዛእ። ጅምዓት ኩሉ ግዜ ሰላት ዓላ ነቢ ክነብዝሕ ኣለና። اللهم صل وسلم على نبينا محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد። ሱረት ልካህፍ ክነንብብ ኣለና፣ ኩሉ ግዜ ክንዘኻኸር ኣለና። የውም ልጅምዓ ክቡር መዓልቲ እዩ ንዓና ከሙስሊሚን። የውም ልጅምዓ ኣደም ተፈጢሩ፣ የውም ልጅምዓ ዒድ ናህና እዩ፣ የውም ልጅምዓ የውም ልቅያማ ክኸውን እዩ። ስለዚ ጅምዓ ማለት ጅምዓ ጀማዓ ረብል ዓለሚን ኣብቲ ምስቲ ሓጅ ዘሎ፣ ምስቲ 10 ዙልሕጃ ዘሎ ኩሉ እንዳተጠቐምና። ተስሒሕ፣ ተስሒሕ ኡስታዝ ሰዓድ፣ እንታይ ተስሒሕ? እንታይ ኢልካ? ደክዊኒ ተስሒሕ እንታይ ኢልካ? እንታይ ኢልክኒ? እስከ ንገርኒ። ተጋግየ ድየ ገለ ተዛሪበ ጌጋ? ወላስ ነቲ እንታይ ሽሙ ማለት ከ? ሓናን ቃስም ባረከላህ ፊክ። ኦኬ። ቁሩብ ግዜ ወሲደ። ማሻኣላህ። ባረከላህ ፊኩም። ፈኸይረኛ መዓልቲ ይግበረልኩም፣ ጽቡቕ መዓልቲ ትሕጎስሉ፣ ምስ ደቅኹም፣ ምስ ፋሚልኹም። ኣቦታት፣ ሓደራ ንደቅኹም ኣጻውትዎም፣ ምስኦም ውጹ፣ ዕረፍቲ፣ መስጊድ ሒዝኩሞም ኪዱ። በይነይ ክኸይድ ኢልኩም ነብስኹም ኣይትፍተዉ። ውሰደለይ ቆልዑት መስጊድ ክትብለካ ከላ ሰበይትኻ ኖ ኣይትበል። ፈተውቲ ነብስኹም ጥራይ ኣይትኹኑ። ምኽንያቱ ቆልዑት፣ ቆልዓ ዝመሃር ኩሉ ግዜ ብኢሚቴሽን እዩ። መጀመርታ ዝመሃሮ ተቕሊድ እዩ፣ ክቕልድ። ብተቕሊድ ኢኻ ተምህሮ። ንስኻ ትገብሮ ይገብሮ። ቆልዑት እንታይ ይብሉ? ንሕና ፔዳጎጊ መምህራን ወይ ከምህሩና ከሎ እንታይ ይብሉ? ቆልዓ ዝበልካዮ ኣይኮነን ዝገብር፣ ዝገበርካዮ እዩ ዝገብር። ስለዚ ንስኻትኩም ትገብርዎ ኩሉ ነገር ኣብ ህይወትኩም የዕበ ይንኣስ ኩሉ ነገር ይቕልድኹም እዮም። ፍጹም ኣይርድኡን ኢልኩም ቆልዑት ከይትሓስቡ። ከም ቆልዑት በላሕትን ስማርትን የለን። ስለዚ እቲ ጽቡቕ ነገራት ትገብርዎ ይርእይዎ እዮም፣ እቲ ሕማቕ ነገራት ትገብርዎ ይርእይዎ እዮም። ስለዚ እንታይ እዮም ደቅና ኮይኖም ከምዚ ሕማቕ ዝገብሩ ከይንብል፣ ንሕና ኢና ባዕልና ነምህሮም፣ ንሕና ኢና ባዕልና ብዙሕ እንታይ ሽሙ ንገብሮም። ስለዚ ናብቲ ኔቸር ዘሎ ጽቡቕ ቁርብትለይ ከርእየኩም። ስለዚ ኸይረኛ መዓልቲ ንኹላትና ረቢ ይግበረልና፣ ረቢ ይወፍቕኩም። እስካብ ኣቑሑተይ ዘውርድ እዚኣ እናረኣኹማ ክሰናበተኩም እየ። እዚ ሳመር እዚ ክንናፍቖ ኢና። ኣነ ክረምቲ ኣይፈቱን እየ፣ ክረምቲ ይቐርብ ኣሎ። ገና እዩ ምዃን ግን፣ ኣላሁ ልሙስተዓን። ረቢ ይሓግዘና ንኩሉ ነገር። ረቢ ይሓግዝኩም። ንስኻትኩም ከማን ዱዓ ኣይትረስዑኒ፣ ዱዓ ኣይንረሳሳዕ። ዛህሪ ልገይብ። ምሳኹም ክዕልል ቁርብትለይ ደንጉየ። ኦኬ፣ እዚኣ ምሳኹም ማልኦ። So, جزاكم الله خيرا. اللهم صل وسلم وبارك على نبينا محمد وعلى آله كما صليت على إبراهيم وعلى آل إبراهيم. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. شكرا ኩልኹም ኣብ ዝነበርኩም፣ بارك الله فيكم. إن شاء الله ኣብቲ ካልእ መደብ ስጋብ ንራኸብ። مع السلامة.